ኣለዉ ምሽ ከምዚ ኣታ ከጉድሉና ደልዩ ኣለዉ። ዕላምኦም ሲ ምጉዳል እዩ። ዕላምኦም ሰባት ምጥፋእ እዩ። ዕላምኦም እዚ እዩ ተኢልካዮስ እንታይ ኣታ ጽሉል ዲኻ? ከምዚ ከመይ ገይሮም እዮም ዝገብሩ? ረኣዮ እንዶ። ኩሉ እኮ መሰል እዩ። ኩሉ እኮ ዝደለኻዮ ኢኻ ትገብር ኣብዚ ዓዲ። ኩሉ እኮ ገለ ይብል። ከምዚ ዓይነት ሰብ ማለት ብዙሕ ዘይተረዳእካ ኣሎ ሓወይ ናተይ። ብዙሕ ዘይተረዳእካ ነገራት ኣለዉ። ምኽንያቱ ኣብዚ ዓዲ ቀደም ኣቨሬጅ ሓንቲ ሰበይቲ ሓደ ስድራሲ ሽዱሽተ ቆለውዕ ሓሙሽተ ቆለውዕ እዮም ነይሮም። ኣብዚ ግዜ እዚ ክንደይ ኣለዎም ረኣዮ ብዓይንኻ። ክልተ ሓደ ስቲል ከማን ገሊአን ደቂ ኣንስትዮ ሲ ካብ ቆልዓ ንዕብስ ከልቢ ምዕባይ ይሕሸና ዝብላሉ ግዜ እዩ በፂሑ ዘሎ። ተረዲእካ ዶ? ካብ ቆልዓ ምዕባይ ሲ ከልቢ ምዕባይ ይሕሸና፣ ከልቢ ንፈቱ ካብ ቆልዓ ንላዕሊ ወደይ እኮ እዩ ዝብላሉ ግዜ እዩ በፂሑ ዘሎ። ረኣይዎ ማዕረ ክንደይ ነቲ ሰብ ቀይሮም ኣለዉ። እዚ ሰባት ከጉድሉ ድሌት ከም ዘለዎም ዘይርእየካ ተኾይኑ እንታይ እዩ እሞ ከርእየካ ዝኽእል? ከምዚኢታት ቅድም ቀዳድም ኣብ ታሪኽ ምሉእ ተራእዩ ይፈልጥኒ። ንፈለማይ ግዜ እዩ ዝረአ ዘሎ። ከልቢ ልዕሊ ቆልዓ ትፈትወሉ። ካልእ እዚ ናይ ጥንሲ መድሃኒት ረኣይዎ። ከመይ ኣሎ ናይ ጥንሲ መድሃኒት ከም ሎሚ ገይሩ ተጠቂምሉ ሰብ ኣይፈልጥን እዩ። ቆለውዕ ከም ሎሚ ተሰዲዶም ኣይፈልጡን እዮም። ተቐቲሎም ማለት እዩ። ጥንሲ ምስዳድ ረኣይዎ። ኣብ ኣሜሪካ ሲ ካብ ጸለምቲ ቆለውዕ ዝውለዱ ሲ ዝቕተሉ እዮም ዝበዝሑ። ዝስደዱ ይንብሎም ኢና፣ ዝቕተሉ ኢና ንብሎም። 6 ወርሒ 7 ወርሒ ዝገበሩስ ይቕተሉ እዮም። ረኣይዎ። ቆራሪጽካ ኢኻ ተውጾም ካብቲ ከብዲ ናይታ ሰበይቲ። ቆራሪጽካ ቀቲልካ ማለት እዩ። ትንፋሶም ቆሪጽካ። ሕጂ ማዕረ ክንድዚ እዩ ገለ። እቲ ናይ ጥንሲ ምስዳድ፣ እቲ መድሃኒት ናይ ጥንሲ ንምንታይ መከላኸሊ ክሳብ ክንድዚ? ሰባት ቆለውዕ ዝደሊ ናይ ጥንሲ መሰል እኝ መሰል ዝበሃል የለን። ካልእ ካልእ ሓደ ጾታ ረኣይዎ። ከመይ እዞም ግብረ ሰዶማውያን ከመይ ይኸይድ ኣሎ? ከም ሎም በዚሖም ኣይፈልጡን እዮም። መሰል እንድዩ፣ መሰል ዝበሃል የለን ዝዓርከይ። ብሬን ዋሽን ፕሮፓጋንዳ ዝበሃል ኣሎ። እዚ ኢታት ኣንብቦ። ፕሮፓጋንዳ ዝብል መጽሓፍ ኣለኩም። ከመይ ይሰርሕ ክርዳእኩም ማለት እዩ። ከመይ ይሰርሕ ክርዳእኩም። ቀደም ቁርሲ ዝኾነ ሰብ ኣይበልዕን እዩ ነይሩ፣ ትፈልጡ ዶ? ቁርስስ ኣብ ፕሮፓጋንዳ እዮም እትዮሞ። ሕጂ ሰብ ቁርሲ ዘይበልዕ የለን። ቀደም ቁርሲ ከም ዓቢ ነገር ቢግ ዲል ኣይነበረን። እንታይ ደኣ ስጋ ክሸጡ ስለ ዝደለዩ፣ መግቢ ክሸጡ ስለ ዝደለዩ፣ እዚ ናይ ቁርስስ ክንምህሮ ኣለና ሰብ ከመይ ገይሩ ንግሆ በልዕ፣ ሽዑ ንሕና ክንከስብ። ፕሮፓጋንዳ ዝበሃል ኣሎ። ሕጂ ቁርሲ ዘይበልዕ ሰብ ዳርጋ ኣይትርእን ኢኻ። ሕጂ ኩሉ እቲ እሶም ዝገብርዎ እንታሽሙ እዩ። ንኣብነት ሓደ ህፃን ምስ ህበይ ተደርቢኻዮ ሲ ከምቲ ናይ ህበይ እዩ ዝኸይድ። እዚ ማለት ከላይ ኣብ ከባቢኻ ዘለዉ ትጽሎ ኢኻ። እንታይ ትሰምዕ፣ እንታይ ትርኢ ኣገዳሲ እዩ ብጣዕሚ። ዛትስ ዋይ እቲ ናይ ሓደ ጾታ ሰማይ በሪዱ። ሓደ ጾታ ድማ ቆለውዕ ኣይወልዱን እዮም። እዚ ኸላ ዕላማ ናይቶም ኤሊትስ እዩ። ቆልዓ ክትወልድ ንስኻ ቆልዓ ሓቂፍካ ክትኸይድ ኣብ ጥቕኦም ሕርር እዮም ዝብሉ፣ ይሓርቁ እዮም፣ ኣይፈትዉን እዮም። ክትበዝሕ ኣይደልዩኻን እዮም። ሰብ ባድላ ማለት እዩ። እቶም ሰብ ባድላ ከምዚ ቀርኒ ቀርኒ ኣለዎም ናይ ሸጣን ማለት እዩ። እሶም ሲ ፍሽኽ ጥራይ እዮም ግን ዝብሉ። ከምኡ እዮም፣ ፍሽኽ እዮም ዝብሉ። ወላ ሓሪቖም ከለዉ ፍሽኽ እዮም ዝብሉ። ከጥፍኡኻ እዩ ግን እቲ ዕላማ። ካልእ ከላይ ረኣይዎ፣ እዚ ፋስት ፉድ ገለ መለ ብዙሕ ክንጠቅስ ንኽእል ኢና። ስለምንታይ ይወዓዋዕ? ስለምንታይ እዚ ናይ ሲንግል ዝበሃል? ኣነ ሲንግል እየ፣ ኣነ ጥዑም እዩ፣ ሲንግል ምዃን ከመይ ሲንግል ክትኸውን ኣለካ፣ ሲንግል ተኾይንካ ጥዑም እዩ፣ ምቁር እዩ ህይወት፣ ላይፍ ምስ ሲንግል። ረኣይዎ ማዕረ ክንደይ ናይ ሲንግል ጥራይ ዝብል ድኳናት ኣሎ። ከምኡ ዝብል ጽሑፍ ኣሎ፣ ከይሓፈረስ ሲንግል ተኾይንኩም እተው ዝብል። ከምዚ በቃ ከምዚ ፋሽን ተራእዩ ገለ። ሕጂ ሲ ኩሉ ተርኢናዮ፣ እስኻ ንኸይትወልድ፣ ንስኻ ንኸይትበዝሕ ጥራይ እዩ ዝዓለመ እዩ ብምሉእ ማለት እዩ። 2020 ቅድሚኡ ዝነበረ መጥቃዕቲ ልቢ ከመይ ነይሩ? ድሕሪ እቲ መድሃኒታትን ድሕሪ ዝኹሉ ዝወሰድናዮ ዝሓለፍናዮ ዓመት 2 ዓመት ድሕሪ እቲ ኩሉ ቫክሲን ዝነበረ ከባቢ 40 30 ገለን ሚእታዊ፣ እዚ ዳታ ናቶም እዩ፣ ወሲኹ ልቢ መጥቃዕቲ ማለት እዩ። ብዙሕ ሰብሲ ክመውት ጀሚሩ ብናይ ልቢ መጥቃዕቲ ካብቲ ዝነበረ ናይ ቀደም። ንኣብነት ኣብ 2018 100 ሰባት ሞቱ እንተ ነይሮም፣ ኣብ 2021 22 ከባቢ 140 130 ገለ። ሕጂ እቲ ልቢ መጥቃዕትን ገለንስ በዚሑ፣ እቲ ናይ መድሃኒታት ብዙሕ ሰብ ሞይቱ ገለ ማለት እዩ። I don't know ስለምንታይ፣ በቲ ቫክሲን ድዩ ብገለ፣ ብዝኾነ ብዙሕ ሰብ ሞይቱ። እዚ ክትርእይዎ ትኽእሉ ኢኹም፣ ኣብ ዝኾነ ዳታ ኣቲኹም ክትርእይዎ ትኽእሉ ኢኹም። ናይ ልቢ መጥቃዕቲ 2021 2022 ከም ዝወሰኸ እዚ ኩሉ ሰብ ክርእዮ ዝኽእል ነገር እዩ። ስለምንታይ ወሲኹ? ሓንጎልኩም ኣስርሕዎ። ሕጂ ኩሉ እቲ መልእኽቲ እንታይ እዩ? ኩሉ እዚ ንሶም ዝኸድዎ ዘለዉ፣ እሶም ዝገብርዎ ብምሉኡ ናብ ሰባት ምውሓድ፣ ሰባት ምጉዳል ዝገብር እዩ። ከምዚ ግድን ኩሉ ነገር ከይትወልዱ ከይተብሉ ክብልኹም ኣይትጸበዩ። ከመይ ጌርካ ሰርሕ፣ ፕሮፓጋንዳ ከመይ ይሰርሕ፣ ሓንጎል ምሕጻብ ከመይ ይሰርሕ ገለ ክርዳእኩም ክኽእል ኣለዎ ቁሩብ። ወረጋ ሕጂስ ኣይሓፍሩን እዮም ከማናይ ወፂኦም እዮም። ንሕና ክነጉድሎም ኣለና፣ ሰብ ይበዝሕ ኣሎ፣ ክነጉድሎ ኣለና ይብሉ ኣለዉ እቶም ዓበይቲ። ገሊኹም ሕጂ ዋ ክላ ፈፈሊጢ ኢልዋ እዚኣስ ኣይተረድአቶን። ኖ ኖ፣ በላሕቲ ሰባት እዮም። እንታይ ይብሉ፣ እንታይ ይገብሩ፣ እንታይ ይዛረቡ ፈልጡ። እዚ ቃላት መሊቕዎም ዶ ገለ ዝበሃል የለን። ሓሲቦም መርሚሮም ገለ እዮም ዝዛረብዎ። ኩሉ ነገር እዩ ማለት ከምዚ ሃንደበት ስቕ ኢልካ ኣይትዛረብን ኢኻ ወፂኻ። ሕጂ ቁሩብ ክርዳእኩም ተስፋ ገብር። እቶም ዝርዳእኩም ድማ ንፉዓት፣ ክርዳእኩም ደስ ይብለኒ። ሕጂ እንታይ ደለኹ መሲልኩም? ሕጂ እታ ደልያ ዘለኹ እንታይ እያ? ኩላኹም I hope፣ እዚኦም ብዙሕ ሰብ ኣይርድኦን እዩ እኮ፣ እዚ ትብሎ ዘለኻ ብዙሕ ከምዚ ገለ ትብሉ። እንታይ ንግበር መሲልኩም? ተኽኢልኩም፣ ኩላኹም እንተ ሰሚርኩም፣ ኩላኹም እንተ ብዛዕባ እዚ ክትዛረቡ ጀሚርኩም፣ ኩላኹም ትርጉም ኣለዎ። ነፍሲ ወከፍ ሰብ ከምኡ እንተ ጀሚሩ ብዙሕ ሰብ ክርድኦ ይኽእል እዩ። ክንደይ ንፉዓት ኣለኹም ክተረድኡን ክትዛረቡን ትኽእሉ። Come on guys፣ ክትዛረቡ ኣለኩም። ቲም ክንፈጥር ኣለና። ነንሕዲኹም እቶም ከምኡ ዓይነት ኣተሓሳስባ ዘለኩም ፈሎው ክትገባበሩ ፈትኑ። ኣብዚ ዘለኩም ሓሳባት፣ ኣብዚ ዘለኩም ነገራት ክትዕብይዎን ክትዛረብሉን ፈትኑ። ከምኡ ተጌርኩም ኢኹም ህዝቢ ክርድኦ ዝኽእል።